سلام زغابركم تخاتلتنا كم يصنحكم امباركس نايز ساعات زين حزلكم متيلخو مجمرتا جن ارس زينا كنتات ايرتراوين اب اسرائيل تشاينا كاب كنات اسرائيل حماس انت تدل زلا امريكا نا اربعه هاجرات افريكا كاب سم نقد اغوا كتسر زيان كالوتن زبلو زيناتات حزنا متناكم علينا سناي مكتتال تشاينا اب كنات اسرائيل حماسن أمانغو إسرائيل حماس زلوا جيت إن حيلا أبز خدلو زلوا وان زي تسبنا معبالة تقلقلوا له تشاينا أمانغو خلتي وجن سلام كورد شمقلنا جميرا لا أنت خلنا نخعوة زدرتو قدم حنقطات له لعلواي دبلومات تشاينا وانغيو أبز على فقدام سنابتي مسمز واشنطن تجيت مسارات مقبار أبتوان عبي زباو كنات كمزسكو تزراريبو أمريكا دما أزز أجمن مفتاح مش تشاينا تصرح مخانا كالاتيا وانغ بتوسخي فولي لو تشاينا مع كلام مبرق زي جون مسمرحت هاجرات عرب نمرخاب نابت زوباد حرمخادو مس اسرائيلاويانن فلسطيناويانن ميزان اون تزاراريبو اب اخيباتات حبرات هاجراتون حدا خابتهم مقراص تصابؤتات كغبر بترز دغفو خوينلو تشاينا مستا اب قازان حماس اب ليبانوس دمان هزبولا تدغف ايران زلوا طبق زمدنا تتقيما نتخنتات كتهدኦ تسفاتاتالو سبسلطان امريكا وانغ نيراناويان كهدኦም ጸቅጥ ከም ዝገበሩ ፋይናንሻል ታይምስ ጸብጺቦ ቻይና ዛዕበየ ንግዳዊ መሻርክቲ ኢራን ኮይና ኣብ መጀመርታ ናይ ዓመት ኣብ መንጎ ኢራንን ሳዑዲ ዓረብን ዝነበረ ዘይምቅዳው ካድ ሸምጊላ ኢራን ኣብ ምፍታሕ ኩነታት ቃዛ ምስ ቻይና ዝርርባት ምሕያል ድልውቲ ምዃና ትገልጽ መንግስቲ ቻይና ምስ ኩሎም ተዋሳእቲ ግጭት ብተዛማዲ ሚዛናዊ ዝምድና ስለ ዘለዎ ሰበስልጣናት ሃገር ከም ቁንዓት ሸምገል ተኽወሰዱ ይኽእሉ እዮም ክትብል ኣብ ታሕቲ ክፍሊ ምክልኻል ኣሜሪካ ኣብ ዝርከብ ሃገራዊ ኮሌጅ ኩናት ፖሊሲ ወጻኢ ቻይና እተጽንዕ حجازيت بروفيسور داون مارفي تزارب بفلاي تشاينا مس فلسطيناويان عرب تركن ايرانن اوتاو زمدنا خمزلوا تكلت مستا مس اسرائيل صبو زمدنا زلوا امريكا بمخان دما نخلهم تواساتي نام عد زرب كتمصوم تخليا كتبل ترد كالو تعزبت جن تشاينا ابوليتيكاو ماكلاي مبرا وسنترا زلوا هاجر كوينا خم تقصل يحبرو تشاينا ابز غداي عتبت تواسايتا كونتن اب تخبابي مزركبو سبات مزراب تشاينا اب تفتح ابركو تكبر تثبيت تكبر سب يلن يبل بايتو أتلانتيك إلى ركب تشاينا مع كلاي مبرقن جوناثان فولتن تشاينا بزعبا قنت إسرائيل حماس زوجات تفلا ما يمجلتي إن إسرائيل سقط عنيرو تشاينا نحماس زي مخنان وي إسرائيل ننبسانا مكل خل مسل اللوا زي مبالا إسرائيل عميق تسفى مقراص قسم مع خمس جبرة جليسا دحر تذهبوا فلا ما يمجلتي زنبر أجرجر مستر وانغ إن إسرائيل كلن هاجرات مسل رأس مكل خل اللون إلو أبجلا أجات أمدما تجبرات إسرائيل كاب عنكل رأس مكل خل وتس خمس خنا جليتو تشاينا ننوي حوان أبجدا فلسطين ترى ስለ ዝኾነት ሚዛን ንምሕላው ትጽገማላ እዚ ድማ ምስተኣመን ለዓለም ይካይዱን ዝነበሩ ምንቅስቓሳት ሃገራዊ ሓርነትን ምድጋፍ ብዝብል መትከል ንፍልስጤማውያን ኣጽዋር ዝለኣኸ መስራቲ ኮሚኒስት ቻርት ፓርቲ ቻይና ማኦ ዞቱንግ ዝተኣሳሰሪ ማኦ ንእስራኤል ምስ ታይዋን ክልቲአን በኣሜሪካ ዝድገፋ ከም መደበራት ምዕራባዊ ሃፀይነት ገይሩ ይዝርአን ነይሩ ኣብ ድሕሮት 10 ዓመታት ቻይና ብቁጠባዊ መዳይ ምስ እስራኤል ዝምድና ናብ ንቡር ከም ዝምለስ ገይራ ሕጂ ክልቲአን ሃገራት ቢልዮናት ዶላር ዝግመት ንግዳዊ ዝምድና ኣለወን ቻይና ግን ንፍልስጤም ትድግፍ ከም ዘላ ግልጽ ገይራ እያ ሰበስልጣን ቻይና ይኹን ፕሬዚደንት ሺ ጂንፒንን ብዛዕባ ዝግጭት ኣብ ዘስምዕዎ ዘረባታት ኣድላይነት ናጽ ሃገር ፍልስጤም ኣስሚሮምሉ ሓደ ጎነጻዊ ሳዕቤን ድማ ብሃገራውያን ጸሓፍቲ ዝድገፍ ጸረ ሰማውነት ኣብ ኢንተርኔት ምዕባይ እዩ ገሊኦም ኣብ ማሕበራዊ መራኸቢታት ቻይና ንተግባራት እስራኤል ኣብ ልዕሊ ፍልስጤም ምጽናት ዓሌት ፈጺሞም ብምባል ምስ ናዚ ማዕረ ገይሮም ይገልጽዎም ኣብ ቤጂንግ ሓደ ኣባል ስድራ ቤት ሓደ ሰራሕተኛ ኤምባሲ እስራኤል ብኻርና መቕተሉ እውን ነቲ ቅልውላው ኣጓሂርዎ እዚ ኩሉ ቻይና ንመንግስቲ እስራኤል ንምዝራብ ኣብ እትፍትነሉ እዋን ጽቡቕ ምስሊ ዝህብ ኣይኮነን እቲ ዘይርግጽነት ኣብ ግምት ምእታው ቻይና ስለምንታይ ኣብ ዝተኣቱ ዘላ ዝብል ሕቶ ንመልስ ሓደ ምኽንያት ኣብ ማእከላይ ምብራቕ ዘለዋ ቁጠባዊ ረብሓ ኮይኑ እዚ ግጭት ናብ መላእ እቲ ዞባ እናሰፍሐን ተኸይዱ ኣብ ሓደጋ ክወድቕ እዩ ቤጂንግ ምንቅስቓሳ ኣብቲ ኣብ ካልኦት ሃገራት እትእትዎ ነዳዲ ዝምርኮስ እዩ ነዚ ኣብ ግምት ምእታው ኣስታት ፍርቂ ናይዚ ካብ ወሽመጥ ዓረብ ከም ዝመጽእ ተንተንቲ ይግመቱ ሃገራት ማእከላይ ምብራቕ ኣብቲ እምነ ኩርናዕ ፖሊሲ ወጻን ቁጠባን ቻይና ዝኾነ ተበግሱ ሓደ ቀናት ሓደ መንገዲ ኣገደስቲ ተዋሳእቲ እናኾና ይመጽእ ኣለዋ ካልእ ምኽንያት ግን እቲ ግጭት ቻይና ተቐባልነታ ንምዕባይ ክትሰርሓሉ ዘኽእላ ወርቃዊ ዕድል ምዃኑ እዩ ቻይና ምስ ፍልስጤማውያን ደው ምባል ምስ ሃገራት ዓረብ ዝበዝሑ ኣስላም ዝነብሩለን ሃገራትን ሰፊሕ ክፋል ደባዊ ዓለምን ሓቢሩ ዝኸይድ እዩ ኢላ ከም እትኣምን ዶክተር ማርፊ ተመልክት ቻይና ካብ ኣሜሪካ ንላዕሊ ንዓለም ዝሓሸት ሃገር ኮይና ኣብ እትቐርበሉ ዘላ እዋን እዩ እቲ ኩናት ተወሊዑ ካብ መጀመርታ ናይዚ ዓመታት ሒዙ ነቲ ከም ውድቀት ልዕልና ኣመራርሓ ኣሜሪካ ዝረኣዩ እናነቐፈት ብቻይና ዝምራሕ ስርዓት ዓለም ተስፍሓላ ቻይና ነቲ ኣሜሪካ ንእስራኤል ዘለዋ
ደገፍ ብወግዒ ኣይኮነነትን ኣብ ተመሳሳሊ እዋን ግን መንግስታዊ መራኸቢ ብዙሃን ነቲ ኣብ ማእከላይ ምብራቕ ዝፍጸም ዘሎ ዛዕባ ኣሜሪካ ንእስራኤል ዘለዋ ደገፍ ብምዝማድ ይጽብጽባ ከም ዘለዋ ዶክተር መርፊ ትዛረብ። ወተሃደራዊት ጋዜጣ ቻይና PLA ዴይሊ ኣሜሪካ ኣብ ልዕሊ ሓዊ ነዳዲ ወሲኻ ክብል ከሲሱ። እዚ ድማ ቤጂንግ ዋሽንግተን ኣብ ኩናት ዩክሬን ንኬፍ ብምሕጋዛ እትንቀፈሉ ዝነበረት ኣገላልጻ እዩ። እታ ብመንግስቲ እትመሓደር ብቋንቋ እንግሊዝ እትሕተም ጋዜጣ ዘ ግሎባል ታይምስ ካርቱን ብደም ዝጠልቀ ኣዳውሳም ኣሕቲማ። تعزبتي بيجينغ أنصار أمريكا زلوا مرجع بمجنزب على ما درجات عربايت من حنحتا كتوردو تخليا زبل قمتالو ቻይና ግን ንሐማስ ብግልጽ ብዘይ ምኽናን ናይ ገዛ ርእሳ መርገጺ ከየዳኽመውን የስግእ። ቻይና ኣብ ናይ ነዊሕ እዋን ድሌታት ዘጋጠመዋ ብድሆታት ኣለዉ። እቲ ሓደ ዲፕሎማስያዊ መርገጺያ ምስ ናይ ገዛ ርእሳ ሕሉፍ ጉዕዞ ከመይ ገይሩ ክመዓራረ ከም ዝኽእል እዩ። ምስ ሃገራት ኣስላም ዘለዋ ምትሕጋዝ ክትገልጽን እስራኤል ንመሬት ፍልስጤም ምግባታ ክትቃወምን እንከላ ቤጂንግን መሰል ውሑዳት ኣስላም ዊገር ብምግሃስን ምጽናት ዓሌት ብምፍጻምን ከምኡን ኣብ ቲቤት ጉድድ ምውሃድ ብምፍጻማ ትኽሰሳላ። ቻይና ምስ ሃገራት ዓረብ ዝሃነጸቶ ድልዱል ዝምድና ኣብ ግምት ምእታው ምናልባሽ እቲ ዝቐርበላ ክስታት ንዓረባዊ ዓለም ዘገድስ ኣይምኾነን ይብሉ ተዓዘብቲ። እቲ ዝዓበየ ጸገም ቤጂንግ ኣብ ጽምዳኣ ከም ላዕለዋይ ደረጃ ወይ ካብኡ ብዝሰገረ ክትርአ ምድላይ ንግጭት እስራኤልን ሓማስን ተበሊጻ ረብሓታት ከተሰጉም ትኽእል እያ ዝብል ስጋኣት ኣሎ። ቻይና ንፍልስጤም ይድግፍ ብምባል ካብ ሃገራት ዓረብ ጽቡቕ ነጥቢ ክትረክብ ትኽእል ኢኻ ኢላ ትግምት። እዚ ድማ ቁኑዕ ኣተሓሳስባ ኣይኮነን ዝበለ ዶክተር ፋልተን ሃገራት ዓረብ ኣብቲ ጉዳይ ኣዝዩ ዝተፈላለየን ውሁድ ዝኾነ ድምፂ ከም ዘይብለንን ኣመልኪቱ። ሚስተር ዋንግ ቻይና ኣብ ማእከላይ ምብራቕ ሰላም ጥራይ ትደሊ፣ ኣብ ሕቶ ፍልስጤም ድማ ተበላፂ ድሌት ከም ዘይብላ ገሊጹ። እቲ ብድሆ ግን ንዓለም እዚ ሓቂ ምዃኑ ምእማን እዩ ኢሉ። ኩነታት ኤርትራውያን ኣብ እስራኤል እቲ ካብ መጀመርታ ሰሙን ጥቅምቲ ጀሚሩ ኣብ ጋዛ ዝቕፅር ዘሎ ግጭት እስራኤልን ሓማስን ብቐጥታን ብተዘዋዋርን ኣብቲ ሃገርን ዝርከቡ ኤርትራውያን ዝርከቦም ኣፍሪቃውያን ስደተኛታት ጸሊቦም እዩ። ብፍላይ ኣብ ከባቢ ደቡብ ጋዛ ኣብ ዝርከባ ከተማታት ዝነብሩ ኤርትራውያን ግዳያት ምዝባልን መጥቃዕትን ኮይኖም ምህላዎም ማሕበር ሓድሽ ተስፋ ኤርትራውያን ገሊጹ። ኣቦ እምበርቲ ማሕበር ኣቶ ብርሃነ ነጋሲ ንቢቢሲ ኣብ ዝሃቦ ቃል እቲ ኩናት ካብ ዝጅመር ኣትሒዙ መርዳእ ሓደ ኤርትራዊ ስደተኛ ከም ዝበፅሖምን ድሃይ ካልኦት ክልተ ስደተኛታት ከም ዘይፍለጥን ሓቢሩ። እዞም ውልቀ ሰባት ምናልባሽ በቲ መጥቃዕቲ ተቐቲሎም ወይ ሓማስ ጆሆ ካብ ዝሓዞም ክኾኑ ይኽእሉ እዮም ዝብል ግምት ኣለና። ነዚ ዝምልከት ሓበሬታ ከዓ ላዕለዋይ ጽፍሒ ፖሊስ ንጽበለና ክብል ተዛሪቡ። እቲ ኩናት ብቐጥታ ካብ ዝሃሰይን ከባቢታት ደቡብ እስራኤል ዝተመዛበሉ ስደተኛታት ስራሕ ክሰርሑ ብዘይምኽኣሎም ኣብ ሕማቕ ኩነታት ኣለዉ ዝበለ ኣቶ ብርሃነ ህፃናት ንዝርከቦም ልዕሊ 150 ስደተኛታት ናይ መግቢ ክዳን ስነ ልቦናዊ ደገፋትን ካልኦት ሓገዛትን ንገብር ኣለና ክብል ገሊጹ። እቲ ኣብ መጥቃዕቲ ዝተቐትለ ስደተኛ ኣብ ስደሮት እዩ ዝነብር ነይሩ። ብዙሓት ፖላይስ ዝተቐትሉ ዓዲ እዩ። እቲ ሓደ ድሃዩ ዝጠፍአ ኤርትራዊ እውን ኣብኡ ይነብር ከም ዝነበረ ስድሩ ናብ ፖሊስ ሓቢሮም ኣለዉ ብምባል ሕጂ እውን ብዙሓት ምስ ቤተሰቦምን መሓዙቶምን ክራኸቡ ዘይከኣሉ ምህላዎም ጠቒሱ። መብዛሕትኦም ተመዛበልቲ ካብ ኣሽከሎንን ኣብ ደቡብ ጋዛ ካብ ዝርከባ ከተማታት ዝርከቡ ንምዃኖም ዝገለጸ ኣቶ ብርሃነ ቆልዑ ጸገም ጥዕና ዘለዎም ከም ዝርከብዎምን ብሰንኩ ብዙሓት ካብ ስራሕ ከም ዝበኸሩን ሓቢሩ። ቅድም ኢሉ ቢቢሲ ዝዘራረቦ ሓደ ተቐማጢ ኣሽከሎን ዕጡቓት ሓማስ ብዝተኮስዎ ሮኬት መንበሪ ገዝኡ ተሃሪሙ ናታንያ ናብ ዝበሃል ከተማ ተመዛቢሉ ኸይዱ እዩ። ኣብዚ ሕጂ እዋን እቲ ኩናት ንተመዛበልቲ ጥራይ ዘይኮነ ነቶም ኣብ ተል ኣቪቭ ዘለዉ እውን ከም ዝጸለዎምን እታ ማሕበር ኣብ ሓደጋ ንዝወደቑ ስደተኛታት ትሕግዝ ከም ዘላን እዩ ዝገልጽ። ክሳብ ሕጂ ኣብ ኢየሩሳሌም ድሓን እዩ ዘሎ፣ ግን እቲ ኩናት እናበርትዓ ኸይድ እዩ። እቲ ናትና ሕብረተሰብ ከዓ ካብ ኢድ ናብ ኣፍ ዝናበር ትሑት ስራሕ ዝሰርሕ እዩ። ከምዚ እንተቐፂሉ እሞ ብሸነኽ ሊባኖስ እውን ጎንፂ ዝውላዕ እንተኾይኑ ሕብረተሰብና ኣዝዩ ክግዳእ ይኽእል ክብል ስክፍታ ገሊጹ። ከም ሃገራት ፊሊፒንስን ታይላንድን ዝበለ ሃገራት ዜጋታተን ከወፅእ ኣብ ምጅማረን ድሮ ከም ሕርሻ ዝበሉ ገለ ማሕበረ ቁጠባዊ ጽላታት ተጸልዮም ከም ዘለውን ኣብ ገለ ሃለኽቲ ወሰኽ ዋጋታት ከም ዝተረኣየን ሓቢሩ። ኣብዚ ሕጂ እዋን ሓይልታት እስራኤል ናብ ሰሜናዊ ጋዛ ክኣትው ከለዉ ኣብ መሬት ምስ ሓማስ ከቢድ ምልውዋጥ ተኹስ ከም ዘሎ ጸብጻባት ይሕብሩ። ብርክት ዝበሉ ትካላት ሕብራት ሃገራት ሰብኣዊ ምቁራጽ ተጻውዖታት ክግበር ይሓቱ እኳ እንተሃለዉ እስራኤልን ኣሜሪካን ነቲ ጻውዒታት ብምንጻግ እቲ ኩናት ክቕጽል ምዃኑ ገሊጸን ኣለዋ። ኣሜሪካ ንኣርባዕተ ሃገራት ኣፍሪካ ካብ ስምምዕ ንግዲ ኣገዋ ክትስርዝ እያ። ፕሬዚደንት ኣሜሪካ ጆ ባይደን ሃገራት ኡጋንዳ፣ ጋቦን፣ ኒጀርን ሪፐብሊክ ማእከላይ ኣፍሪካን ካብ ስምምዕ ንግዲ ኣሜሪካ ኣፍሪካ ከም ዝስረዛ ኣፍሊጡ። ባይደን እተን ሃገራት ዓበይቲ ጥሕሰታት ሰብኣዊ መሰላት ዝፍጽማ ወይ ድማ ኣብ ዲሞክራስያዊ ምሕደራ ዝኾነ ዓይነት ምምሕያሽ ዘየርኣየን ክብል ገሊጹ። ስምምዕ ንግዲ ኣገዋ ኣብ ትሕቲ ሰሃራ ዝርከባ ሃገራት ኣፍሪካ ልዕሊ 1800 ምህርትታት ብዘይ ቀረጽ ናብ ኣሜሪካ ከእትዋ ዘኽእል እዩ። ፕሬዚደንት ባይደን ኣብ ትሕቲ ወተሃደራዊ ምሕደራ ዝርከባ ኒጀርን ጋቦንን ፖለቲካዊ ብዙሕነትን ልዕልነት ሕግን ኣይመስረታን ወይ ንምምስራት ዘኽእል ምምሕያሽ ኣይገበራን ብዝብል ንኣገዋ ኣይበቕዓንን ኢሉ።
መጋድ ሃገራት ሪፐብሊክ ማእከላይ አፍሪካን ኡጋንዳን ዝምልከት ድማ መንግስታተን ከቢድ ጥሕሰት ዓለም ለኻዊ ተቐባልነት ዘለዎም ሰብኣዊ መሰላት ይፍጽሙ ምህላዎም እዩ ኢሉ ኡጋንዳ ንሓደ ጸታውያን ዝምልከት ኣዘራርባ ሕጊ ድሕሪ ምውጻእ ኣሜሪካ ኣብ ግንቦት ነቲ ሃገር ካብ ኣገዋ ከም እትግዳን ማዕቀብ ከም እትገብረላን ገሊጻ ነይራ ኣብ ሓደ ጸታዊ ተግባር ተሳቲፎም ዝተረኸቡ ሰባት ብሞት ክቕጽዑ ዝእዝዝ ሕጊ ኡጋንዳ ዓለም ለኻዊ ቃሳ ኣስዒብ እዩ ፕረዚደንት ባይደን እተን ሃገራት ንስምምዕ ንግዲ ኣገዋ ዘየብቅዓን ስክፍታታት ብዝምልከት ኣሜሪካ ከም መሓይሻን ዝቐረበትለን ሕቶ ከተሓባብራ ፈቃደኛታት ከም ዘይኮና ጠቒሱ ደቡብ ኣፍሪካ ካብ ሓሙስ ጀሚራ መበል 20 ፎረም ኣገዋ ከተእንግድያ እተን ዝተኣገደ ሃገራት ዘግድ ምላሽ ሃበን ዘለዋ እቲ ኸልከላ ካብ ዝመጽእ ሓድሽ ዓመት 2024 ተግባራዊ ዝግበር ኮይኑ ካብቲ ንግዲ ወጻኢ ቁጠባዊ ዕብየትን ዕድል ስራሕን ከም ዝዕቢ ዝንገረሉ ውዕል ንግዲ ኣገዋ ምውፀን ኣብተን ሃገራት ቁጠባዊ ሃስያ ከም ዘስዕብ ይግመት ኣብ 2022 ኣስታት $881,000 ጥራይ ዋጋ ዘውፅእ ሰደድ ከም ዝገበረት እትግለጽ ሪፐብሊክ ማእከላይ ኣፍሪካ ዝተሓተ ጽልዋ ዘለዋ ከም ዝኾነት ዝግመት ኮይኑ ንባዕላ ግን 23 ሚልዮን ዝግመቱ ፍርያታ ካብ ኣሜሪካ ኣታው ጌራ ኣብ ተመሳሳሊ እዋን ኡጋንዳ 174 ሚልዮን ጋቦን 220 ሚልዮን ከምኡውን ድማ ኒጀር 73 ሚልዮን ዝግመት ፍርያት ናብ ዕዳጋ ኣሜሪካ ሰደድ ጌረን ነይረን ምስቲ ኡጋንዳ ዘውፅአቶ ጸረ ሕዶ ጸታውያን ሕጊ ተኣሳሲሩ ድሮ ገለ ትካላት ኣሜሪካ ፍርያት ጨርቂ ካብ ኡጋንዳ ምእታው ደው ከም ዘበሉ ፕሬዚደንት ዩወሪ ሙሴቬኒ ቅድሚ ወርሒ ገሊጹ ነይሩ ሙሴቬኒ ብግድኡ ኣብ ነሓሰ ንኣሜሪካ ዕላማ ከም ዝገበረ ዝተገልጸ ክልከላ ልባስ ክዳውንቲ ናብ ኡጋንዳ ገይሩ እዩ ኣብ ልዕሊ ኒጀርን ጋቦንን ዝግበር ክልከላ ድማ ኣሜሪካ ኣብቶም ወታደራዊ ኣመሓደርቲ ዝወሰደቶ ስጉም ተስዒቡ ዝመጸ እዩ ሃገራት ቡርኪና ፋሶ ማሊን ግንን ብምኽንያት ዕልዋ መንግስቲ ቅድም ክብል ካብ ስምምዕ ንግዲ ኣገዋ ዝተሰረዘ ሃገራት ምዃነን እውን ይፍለጥ እምበኣርከስ ዝኽበርኩም ተኸታተልትና ናይ ሰዓት እዚ ዜናዊ መሰናዶና ኣብዚ ይፍጸም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም